ደሃኒ፣ ደሃኒ፣ ደሃኒና፣ ደሃኒ፣ ደሃኒ፣ ደሃኒና። ዮሃና፣ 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 ዮሃና። ትማሊ ኣብ ሰዓታት ቅድሚ ቀትሪ ተምሃሮ ኣብ ምምልማል ካብ ዝተጸምዱ መማህራንን ብውክልና ዝተረቑሑን ልዑል ነጥቢ ዘመዝገቡ ተመረቕትን ናይ ትምህርታዊ ማዕርግ ኣልባሳቶም ተኸዲኖም ኣካላዊ ርሕቀቶም ሓልዮም ኣብ ኣዳራሽ እቲ ኮሌጅ ኣብ ዝተዳለወሎም መናብር ተቐሚጦም። ብባንዴራን ነቲ ዕማምን ራእን ኮሌጅ ሕርሻ ሓመልማሎ ዘብርህ ብርክት ዝበሉ ጭርሖታት፣ ከምኡ እውን ብናይ እንቋዕ ሓጎሰኩም መልእኽትታት ዘለዎም መመላኽዒ ዝወቀበ ኣዳራሽ እቲ ኮሌጅ ኣጋይሹ ድሕሪ ምቕባል፣ ወግዓዊ ስነ ስርዓት መመረቕታ ኮሌጅ ሕርሻ ሓመልማሎ ብዝኽረ ሰማእታት እዩ ፈሊሙ። ፈለማ ንኹሎም ተመረቕቲ እዛ ዕለት ዮሃና እንቋዕ ኣብዚ ኣብቅዓኩም ብምባል ምጅማር እቲ መደብ ዘበሰረ መራሒ እቲ መደብ ዶክተር ወልደስላሴ፣ ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደኣምላኽ ኣርኣያ ቃል መኽፈቲ ስነ ስርዓት ከስምዕ ናብ መድረኽ ዓዲሙ። ሕራይ ዶክተር ወልደስላሴ፣ የቐንየለይ። ክቡራት ተመረቕቲ ኣብ ዘዘለኹሞ፣ ከምኡ እውን ናይ ኮሌጅ ሓለፍትን መምሃራን ሰራሕተኛታትን፣ ብመጀመርያ ብስመይን ብስም ኮሌጅ ሕርሻ ሓመልማሎን ኣብዚ መበል 14 ጽምብል መመረቕታ እንቋዕ ኣብጽሓና ወይ ኣብጽሓኩም ክብል ከለኹ፣ ናይ ዝሓለፉ መመረቕታታት ኣብ ቀጽሪ ኮሌጅ ሕርሻ ሓመልማሎ ብክብ ዝበለ ደረጃ ተመረቕቲ ተምሃሮን ወለድን ዕዱማት ኣጋይሽን ሰበ ስልጣንን ኣብ ዘለውዎ ይካየድ ከም ዝነበረ ይዝከር። ድሕሪ ኮቪድ 19 ምምጻእ ግን ናይ ዝሓለፈ ዓመት መመረቕታ ጽምብል ብማንዛ ወይ ከኣ ቪርቹዋል ከም ዝካየድ ከም ዝተገብረ ዝዝከር ኮይኑ፣ ሎሚ ዓመት ከም ዓሚ ናይ ኮቪድ ስግኣት ኣብ ቦትኡ ስለ ዘሎ፣ ናይ ኮቪድ ፕሮቶኮል መምርሒ ብምኽታል ናይ ኮሌጅ ሓለፍትን ውሱናት መምሃራንን ኣብ ዝተሳተፉሉ ብማንዛ ወይ ቪርቹዋል ዕለት 15 ሓምለ 2021 ምሩቓት ተምሃሮ ኣብ ዘዘለውዎ ኮይኖም ከም ዝምረቑ ይግበር ኣሎ። ዕላማ ናይቲ ኮሌጅ ቀዳማይ ብሕርሻዊ ስነ ፍልጠት ብቑዕ ናይ ሰብ ሓይሊ ምፍራይ፣ ካልኣይ ኣብ ሕርሻዊ ስነ ፍልጠት ዘተኮረ ምርምር ምክያድ ብኡ ኣቢልካ ምህርቲ ከም ዝዓቢ ምግባርን፣ ሳልሳይ ድማ ሕርሻዊ ምኽሪ ምሃብን ቴክኖሎጂ ናብ ሓረስቶት ከም ዝሰጋገር ምግባር እዩ ዝበለ ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደኣምላኽ ኣርኣያ ብምቕጻል፣ ራእይ ናይ ኮሌጅ ሕርሻ ሓመልማሎ ብሕርሻ ስነ ፍልጠት ብሉጽ ማእከል ኮይኑ ብቕዓት ዘለዎ ሓይሊ ሰብ ምፍራይ እዩ። ፕሮግራማትን ክፍልታትን ዘለዋ ኣብዚ ሕጂ እዋን ሸውዓተ ክፍልታት ክህልዋ ከለዋ፣ ንሳተን ከኣ ስነ ፍልጠት እንስሳ፣ ስነ ፍልጠት ዘራእቲ፣ ስነ ፍልጠት ኣትክልትን ፍረታትን፣ ሃብቲ መሬትን ኣከባብን፣ ሓለዋ ጥዕና ቡቕሊ፣ ሕክምና እንስሳን ስነ ፍልጠት ምግብን ቴክኖሎጂን እየን። እቲ ስነ ፍልጠት መግብን ቴክኖሎጂን ሓድሽ ክፍሊ ክኸውን ከሎ፣ ሓድሽ ካሪክለም ተሰሪሑን ጸዲቑን ኣብ 2020/21 ኣካዳሚ ዓመት ሓደስቲ ካልኣይ ዓመት ተምሃሮ ተቐቢሉ የምህር ኣሎ። ብተመሳሳሊ፣ እቲ ናይ ራብዓይ ዓመት ዲግሪ ፕሮግራም ናይ ሓለዋ ጥዕና እንስሳ ዝነበረ ናብ 6 ዓመት ክብ ብምባል ብዶክተር ሕክምና እንስሳ ክምረቑ ምእንቲ ካሪክለም ተዳልዩ፣ ጸዲቑ፣ ካብ ቀዳማይ ሰመስተር 2021 ጀሚሩ ሓደስቲ ናይ ካልኣይ ዓመት ተምሃሮ ተቐቢሉ እቲ ፕሮግራም ተጀሚሩ ኣሎ። ብዝሒ ተምሃሮ ኣብዚ ዓመት እዚ ኣብ ቀዳማይ ሰመስተር 1060 ተምሃሮ ብዲግሪን ብዲፕሎማን ነይሮም። ኣብ ካልኣይ ሰመስተር ድማ ቁጽሪ ተምሃሮ 807 ብዲግሪን ብዲፕሎማን ኮይኑ፣ ብሓፈሻ ቁጽሪ ደቂ ኣንስትዮ 54.6 ሚእታዊት ይበጽሕ። ቁጽሪ መምሃራን ኣብዚ ሕጂ እዋን ቁጽሪ መምሃራን 63 ኣለዉ። ካብኣቶም 45 ደቂ ሃገር ክኾኑ ከለዉ፣ እቶም 18 ደቂ ወጻኢ እዮም። ቁጽሪ ናይ ደቂ ሃገር መምሃራን 71 ሚእታዊት ኮይኑ፣ ናይ ደቂ ወጻኢ ከኣ 29 ሚእታዊት እዩ። ስለዚ ናይ ደቂ ሃገር ቁጽሪ መምሃራን ምስቲ ናይ ዝሓለፈ ዓመታት ክነጻጸር ከሎ፣ ብዙሕ ወሲኹ ኣሎ። እዚ ከኣ ሳላ እቲ ጀሚሩ ዝነበረ ናይ ማስትሬት ዲግሪ ፕሮግራም ምዃኑ ከዘኻኽር እፈቱ። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደኣምላኽ ኣርኣያ ብዛዕባ ምምዕባል ዓቕሚ ሰብ ከብርህ ከሎ፣ ኣብ 2020/21 15 መምሃራን፣ ካብኣቶም ትሽዓተ ንዶክተሬት ዲግሪ፣ ሽዱሽተ ንማስትሬት ዲግሪን ንወጻኢ ሃገራት ንምኻድ ዘድሊ ቅጥዒ ኣማሊኦም ነይሮም። እንተኾነ ግና ብሰንኪ ዘሎ ናይ ኮቪድ ኩነታት ተዘናግዮም ንመስከረም 2021 ክኸዱ ትጽቢት ይግበር። ብኻልእ ወገን ሓደ ኣባል ብማስተሬት ዲግሪ ብሓለዋ ጥዕና እንስሳ ካብ ወጻኢ ትምህርቲ ወዲኡ ተመሊሱ ስርሑ ጀሚሩ ኣሎ። ኣብዚ መበል 14 ጽምብል መመረቕታ 320 ተምሃሮ ብትሽዓተ ናይ ዲግሪ ከምኡ እውን ብሽዱሽተ ናይ ዲፕሎማ ዓይነት ትምህርትን ኣብ ዘዘለዎ ይምረቑ ኣለዉ። ቁጽሪ ተመረቕቲ ብዲግሪ 163፣ ብዲፕሎማ ኸኣ 164፣ ብድምር 327 ክኾኑ ከለዉ፣ እዚ ኮሌጅ ካብ ዝጅምር ኣትሒዙ ብድምር ቁጽሪ ተመረቕቲ ኣብዚ እዋን 5472 በጺሑ ኣሎ። ስለዚ ሃገራዊ ኢንስቲትዩት ላዕለዋይ ትምህርትን ትካላት ምርምርን ንኮሌጅ ሕርሻ ሓመልማሎ ብዝሃቦ ስልጣንን ሓላፍነትን መሰረት ኣካዳሚያዊ ኮሚሽን ብቕዓቶም ተረጋጊጹን ጸዲቑን ኣብ ዘዘለዎ ይምረቑ ኣለዉ። ኮሌጅ ሕርሻ ሓመልማሎ ካብቲ ቅድም ዝነበሮ ኩነታት ብብዙሕ መገዲ ምምሕያሽ ከም ዝገበረ ዝፍለጥ ኮይኑ፣ ብቕዓቱ ኣብ ምምስካር ሓያል ጻዕሪ ከም ዝገብር ዘሎ ዘይከሓድ ሓቂ እዩ። እንተኾነ ግን፣ ንነዊሕ ግዜ ዘይተፈትሑ ብድሆታት ከም ዘለውዎ ክርሳዕ የብሉን። ነዞም ብድሆታትን ማሕንቆታትን ንምፍታሕ ድማ ዘይተሓለለ ጻዕሪ ኣብ ምግባር ይርከብ። ኣብ መወዳእታ ንኹሎም ተመረቕቲ ፕሮፌሰር ወልደኣምላኽ ኣርኣያ ንተምሃሮ እዚ ዝስዕብ ለበዋ ብምሃብ እዩ መደርኡ ዛዚሙ። እቲ ዝዓጠቕኩምዎ ፍልጠትን ክእለትን ኣብ ስራሕ ዓለም ከይተሓለልኩም ንናይ ሃገር ሕርሻዊ ምዕባለ ክትጥቀምሉ እንዳተላበኹ፣ እዚ ናይ መወዳእታ ሽቶ ዘይኮነስ፣ ኣብ ስራሕኩም ተወሳኺ ፍልጠትን ክእለትን ክትቀስሙ ጻዕሪ ክትገብሩ ይግባእ። ስለዚ ኣብ ስራሕኩም ዓወትን ኣሳልጦን እምነየልኩም። ኣብ ገርሰት ኣባዳሚ መፈንኮራዊ ፈንኮ ጽሩይ ጌርካ ከተልምዕ ዓጻሚ ተውረድ ሰራዊት ልምዓት ሰራዊት ሰላም ኣብ ከርከበት ርኤካ ምስላም ርኤካ ኣብ ገጠር ኣብ ከተማ ርኤኪ ኣብ በረኻ ኣብ ዓዲ። ፍትዋት ሰማዕትና፣ እቶም ዝምረቑ ዘለዉ ብክፍልታትን ፕሮግራምን ብዝርዝር ክረአ ከሎ፣ ኣብ ሕርሻዊ ቁጠባ ብዲግሪ 25፣ ኣብ ስነ ፍልጠት እንስሳ ብዲግሪ 19፣ ብዲፕሎማ 30፣ ብድምር 49 ተምሃሮ፣ ብስነ ፍልጠት ዘራእቲ ብዲግሪ 9፣ ብዲፕሎማ 23፣ ብጠቕላላ 32 ተምሃሮ፣ ኣብ ስነ ፍልጠት ኣታኽልትን ፍረታትን ብዲግሪ 16፣ ብዲፕሎማ 37፣ ብድምር 53 ተምሃሮ፣ ኣብ ዓውዲ ሃብቲ መሬትን ኣከባብን 11 ተምሃሮ ብዲግሪ፣ ኣብ ሓለዋ ጥዕና ቦቕሊ ብዲግሪ 15፣ ብዲፕሎማ እውን ብተመሳሳሊ 15 ተምሃሮ፣ ብድምር 30 ተመሪቖም። ኣብ ሓለዋ እንስሳ ምስ ንመጽእ ብዲግሪ 21፣ ብዲፕሎማ 35፣ ብድምር 56 ተምሃሮ፣ ኣብ ሕርሻ ምህንድስና ብዲግሪ 24፣ ብዲፕሎማ እውን 24፣ ብጠቕላላ 48 ተምሃሮ፣ ሃብቲ ባሕሪ ስነ ፍልጠት ምግብን ባዮቴክኖሎጂን ኣብ ዲግሪ 23፣ ብድምር ድማ 163 ተምሃሮ ብዲግሪ፣ 164 ተምሃሮ ብዲፕሎማ፣ ብድምር 327 ተምሃሮ ኮሌጅ ሕርሻ ሓመልማሎ ሓሙስ 15 ሓምለ ኣመሪቑ ኣሎ። ድሕሪ እዚ ክቡራትን ክቡራን ሰማዕትና፣ ስእሊ ምሩቓት ዝሓዘ ናይ ውሑዳት ደቓይቕ ንውሓት ዘለዎ ስላይድ ሾው እዩ ቀሪቡ። ኣዝዩ ደስ ዘብል፣ ነቲ ጽምብል ህይወት ዝዘርአሉ መደብ እውን እዩ ነይሩ። መማህራንን ማሕበረሰብ እቲ ኮሌጅን ነቶም ብሰንኪ ኮቪድ-19 ብኣካል ኣብ ኣዳራሽ ክርከቡ ዘይከኣሉ ተመረቕቲ ተማሃሮኦም ኣብ ዝቐርብ ዝነበረ ስላይድ ሾው ክርእይዎም ምኽኣሎም ነቲ ኣብ ገጾም ዝረአ ዝነበረ ብርሃን መሊሱ ከም ዝኹላዕ ገይርዎ። ኣብ መወዳእታ ንዕዉታት ተማሃሮ ናይ ምዕዳል መዳልያ ስነ ስርዓት እዩ ተኻይዱ። ተመራቒት ሳሮን ግርማይ ተዓዋቲት ክልተ መዳልያ ድማ ኮይና። ነዚ መዳልያ እዚ ክዕድሉልና ፕሮፌሰር ወልደኣምላኽ ኣርኣያ ኣብ መድረኽ ዕድም። ሽሕ እኳ ብዙሓት ተመረቕቲ እንተለዉና፣ እቲ ናይ ዲስቲንክሽን፣ ነቲ ናይ መዳልያ ማዕርግ ዘብቅዕ ሓንቲ ተማሃሪት ጥራሕ እያ ዘላትና። ስለዚ ካብ ክፍሊ ኣግሪካልቸራል ኢኮኖሚክስ ወይ ሕርሻዊ ቁጠባ ሳሮን ግርማይ ዓንዱ። ሕጂ እውን ቀጺልና ብኮሌጅ ደረጃ ካብቶም ኩሎም ክፍልታት ብልጫ ስለ ዝረኣየት ናይ ኮሌጅ መዳልያ ክትወስድ ሳሮን ግርማይ ዓንዱ። ክብ ዝበለ ጭብጨባ። ሳሮን ግርማይ ዓንዱ። ዲስቲንክሽን። የቐንየልና ፕሮፌሰር ወልደኣምላኽ። ብዝኽረ ሰማእታት ዝፈለመ ወግዓዊ ጽምብል መመረቕታ ተምሃሮ ኮሌጅ ሕርሻ ሓመልማሎ ብሃገራዊ መዝሙር እዩ ተዛዚሙ። ብድሕሪ እዚ ከምቲ ልሙድ መማህራን ምስቶም ኣብቲ ጽምብል ዝተረኽቡ ወከልቲ ተምሃሮ ናይ ስእሊ መደብ ኣካይዶም። ኣብ መወዳእታ ድማ ንኽብሪ መበል 14 ዓመት ወግዓዊ ጽምብል መመረቕታ ኮሌጅ ሓመልማሎ ንዕዱማት ናይ ምሳሕ እንግዶት ተዳልዩሎም። ኣብ ዝሓለፈ ዓመታት ምሩቓት ናይ ኮሌጅ ሕርሻ ሓመልማሎ ኣብ ሚኒስትሪ ሕርሻ፣ ሚኒስትሪ ማይን መሬትን ኣከባብን ተመዲቦም ግቡኦም ይፍጽሙ ምህላዎም ዝፍለጥ ኮይኑ፣ ካብተን ዝሓለፋ ውሑዳት ዓመታት ግን መብዛሕትኦም ኣብ ኮርፖሬሽን ዘራእትን ጥሪትን ተመዲቦም ይሰርሑ ኣለዉ። ንሎሚ ዓመት ንመበል 14 ዓመታ ተመርቕ ዘላ ኮሌጅ ሕርሻ ሓመልማሎ ክሳብ ሕጂ ብድምር 5472 ተምሃሮ ብዝተፈላለየ ዓውድታት ኣብ ምምራቕ በጺሑ ኣሎ። ዮሃና፣ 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 ዮሃና። ደሃኒ፣ ደሃኒ፣ ደሃኒና፣ ደሃኒ፣ ደሃኒ፣ ደሃኒና። ዮሃና፣ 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 ዮሃና። ክቡራትን ክቡራን ሰማዕትና፣ ካብዚ ቀጺልና ኣብቲ ኣጋጣሚ ካብ ዝተረኽቡ ብጽቡቕ ነጥቢ ካብ ዝምረቑ ዘለዉ ተምሃሮ ንገለ ረኺብና ኣዘራሪብናዮም ኣለና። ይስዕብ። ግርማይ ዓንዱ፣ ዲፓርትመንት ኣግሪካልቸራል ኢኮኖሚክስ። ክልተ መዳልያ ኢኺ ወሲድኪ ሎማዓንቲ፣ እንታይ እንታይን ከተረድእና ንሰማዕትና? እታ ሓንቲ ዲስቲንክሽን ማለት እያ፣ እታ ሓንቲ ከዓኒ ካብ ናይ ኮሌጅ ማለት እዩ ዝለዓለ ነጥቢ ተዋሂበ። ሶሪ፣ እዚ ቀሊል ኣይኮነን፣ እዚ ዘምጺኽዮ ዘለኺ ሎማዓንቲ ነጥቢ እሞ ከም ጓል ኣንስተይቲ መጠን ኣብ ግምት ኣእቲኺ ዕዉት ኮይኑ እሞ ናይ ዕዉታት ዕዉት ኮይንኪ ክትወጺ ዝገበርክዮ ፍሉይ ጻዕሪ እንታይ ኣሎ? ካባኺ እንታይ ክመሃሩ ይኽእሉ መንእሰያት? ብፍሉይ ዝገበርክዎ ጻዕሪ እኳ ዋላ ሓንቲ ነገር የለን እንድዩ፣ ግን እቲ ዝግባኣካ መምርሒ ትምህርቲ፣ ክላስ ወርክ፣ ሆምወርክ፣ ኣሳይመንት ተዋህቦ ገለ ኣብ ግዚኡ ክትሰርሖ እንተ ድብርትዓካ ተኾይና ዲስካስ እናገበርካ ምስ መዛንኻሲ ከምኡ መንገዲ ጌርካ ተሓሊፍካ ድሓሽ ኮይኑ ይስምዓኒ። ታይም ማኔጅመንት ወይ ከዓ ምሕደራ ግዜ ክብድ ይብሎም እዮም ተምሃሮ እሞ ኣብኡ እንታይ ትመኽርዮም? ታይም ማኔጅመንት እኳ ኣባኻ እንድዩ ድምርኮስ ኣበየናይ ሰዓት፣ ለይቲ ድዩ ድርዳካ ከተጽንዕ፣ ቀትሪ ድዩ ድርዳካ፣ እቲ ግዜ ኣለሊኻ ኣብቲ ንዓኻ ዝሰማምዓካ ግዜ፣ እቲ ንዓኻ ኢፌክቲቭ ኣብ ዝኾነ ክኾነልካ ተኾይኑሲ፣ ንስኻ ንዓኻ ኣብ ዝስማምዓካ ግዜ ተጽናዕካ ድሓይሽ ይብለኒ። ምስቲ ዕዉት ተምሃራይ ክሳብ እንታይ እዩ? ኩሉ ተምሃራይ ዕዉት እንድዩ ኮሌጅ ኣብዚ ደረጃ ዝበጽሐ። እቲ ምስጢር በቃ ብሓባር ተሓጋጊዝካ ዲስካስ ጌርካ ትሓልፎ ከለኻ ትምህርቲ፣ ኣነ ንዓይ እሱ እዩ ዓወት እምበር፣ ዝለዓለ ነጥቢ ምምጻእ ማለት ዓወት ኮይኑ ኣይስምዓንን። ናይ ምጻእ መደባት ክሳብ ከመይ ይመስል? ኣብዚ ደረጃ እዚ ካብ በጻሕኩ፣ ኣነ ብዝተካእለኒ መጠን ከም ልክዕ ከማይ ከኣ እቶም መማህርተይ ኩሎም ኣብቲ ሕብረተሰብ ለውጢ ከነምጽእ፣ ኣብ ሃገርና ከዓኒ ድካል ዝኸውን እንተኾይኑ ምዕባለ ከነርኢ በዓል ሙሉእ ተስፋ እየ። ኣበይ ኢኺ ተመዲብኪ ክሳብ ትሰርሒ ዘለኺ ዲኺ? ዓሊ ግድር ጥሪትን ዘራእትን ኮርፖሬሽን። ወለዲ ተራ ኣለዎም ዓብዪ፣ ካብ መጀመርታ ካብ ብንእሽተኻ ከለዉ ኣቦይ ጽቡቕ ገይሩ ኮስኪሱ ስለ ዘዕበየኒ ብትምህርቲ ኣብዚ ደረጃ እዚ ከብጽሐኒ ዝኸኣለ ቀዳማይ ነጥቢ ተኾይኑ ወላዲ እዩ ማለት እዩ። ሕጂ ወለዲ ዓቢ ተራ ኣለዎም በሃሊት እየ። ፈለማ እንቋዕ ሓጎሰኩም። ሓጎስ ይሃብኪ። ከምዚ ዓይነት ጻዕርኻ ክትርእየሉ ከለኻ ከም ወላዲ መጠን ዓብዪ እሞ እንታይ ይስምዐካ ኣሎ በዚ ኣጋጣሚ? ክገልጾ ዘይክእል ሓጎስ ይስምዐኒ። ናይ ብሓቂ ኣነ መምህር እየ። ስለዚ ከም መምህር መጠንሲ ጽዒርካ ከተፍሪ ከለኻ ደስ ይብለካ። ብጣዕሚ ተሓጒሰ። እወ፣ ብጣዕሚ እየ ተሓጒሰ። ሳሮን ቀዳመይቲ ጓለይ እያ። ሕጂ ሳሮን ኣብ ትምህርታ ኣዝያ ግድስቲ እያ። ካብቲ ቀዳማይ ኣትሒዛ ኩሉ ግዜ ኣብ ፕራይዝ ዝነበረት እያ። ብዝተኻእለ መጠን ድማኒ ኣነ ዝበዝሕ ግዜ ናብ ደቀይ ዲቮት ዝገብሮ። እታ ምንኣሳ ሓፍታ ሕጂ እውን ገዛ ርእሳ ስኮላርሺፕ ረኺባ ኣብ ኢማራት ትመሃር ኣላ። ኤሮኖቲክ ኢንጂነሪንግ ተጽንዕ ኣላ። ሕጂ ንሳ ሳልሳይ ዓመት ኣላ ማለት እዩ። ሕጂ ንዕረፍቲ መጺኣ ኣላ። እቲ ምንኣሳ ደሎ ሕጂ ሳዋ ከይዱ ኣሎ። ኩላቶም ኣብቲ ትምህርቲ፣ ምንኣሳ ድማ ኣላ ሻምናይ ክፍሊ። ኩላቶም ኣብ ትምህርቲ፣ ሰምቲ ኣነ ዝበዝሕ ግዜ ኣብ ገዛ እየ ደሕልፎ። ዝበዝሕ ግዜ ድማ ምስ ደቀይ እየ ደሕልፎ። ስለዚ ደቀይሲ ደቀይ ጥራይ ዘይኮኑስ ኣዕሩኽተይ እዮም፣ መሓዙተይ እዮም። ጸቕጢ ድማ ኣይገብረሎም። እወ፣ እንታይ እያ እዚ ስፑን ፊዲንግ ዝበሃል፣ ኩሉ ነገራት ክላስ ወርክ፣ ሆምወርክ እንዳሃብካ ምእራም እንታይ ዝበሃል ኣይኮነን። እንታይ ደኣ ባዕሎም ጽዒሮም ከም ዝሰርሑ ምግባር እያ እታ ምስጢር ናይ ዓወት። ኩሉ ግዜ ወላድን ውሉድን ብሓደ ክሰርሑ ከለዉ፣ ኣብ መንጎ ወላድን ውሉድን ምስጢር እንድሕር ዘየለ ኮይኑ፣ እቲ ተማሃራይ ኩሉ ግዜ ዕዉት እዩ ድኸውን። ስለዚ ኣነ ሰሪሕካ እውን ገዛእ ርእስኻ ዓወት ከተምጽእ ኣምላኽ ድሃቦ ጥራይ እዩ ዝረኽቦ። እሱ ስለዚ ኣነ ስለ ዝገበርክዎ ዘይኮነስ ኣምላኽ ኣብዚ ዓወት ስለ ዘብጽሓና ድማ ንልዑል ኣምላኽ ነመስግን። ብሓፈሽኡ ግን ኣብዚ ዘለናዮ ኩነታት ኣዝዩ በዳሂ ጸቓጢ እኳ እንተኾነ፣ ብዝጸዓረ ኩሉ ግዜ ይዕወት እዩ ዝብል ፕሪንስፕል እዩ ዘለኒ። ስለዚ ጽዒርና ድማ ክንዕወት ኢና፣ ሃገርና ድማ ናብ ዝለዓለ ደረጃ ክንበጽሕ ርግጸኛታት ኢና። ኣብ ዝበዝሐ ወላዲ ኣብቲ ቅድመ ትምህርቲ ዝነበረ ልዑል ምንክብኻብ ውላድ ይገብር እዩ። ኮሌጅ ካብ ዝኣቱ ውላዱ ግን ርእሱ ክኢሉ ኢሉ እቲ ኣቐዲሙ ዘካይዶ ዝነበረ ጎስጓስ ምህርታት ምክትታል የጉድሎ እዩ እሞ፣ እዚ ከመይ ነይሩ ብኣኹም ወገን፣ ከመይ ክኸውን ኣለዎ? እወ፣ እንታይ እዩ፣ ትምህርቲ ኩሉ ግዜ ባህሊ እዩ። ሕጂ ኣብ ታሕቲ ከለዉ፣ እቲ ክመሃሩ ከለዉ፣ ንስኻ ጸቕጢ ስለ ትገብረሎም፣ ንዓኻ ኢሎም ድመሃሩ ዘለዉ ኮይኑ እዩ ዝስምዖም። ደሓር ግን ንስኻ ከተብሎም ከለኻ ኣብቲ ታሕቲ ኮፍ ኢሉ ሰብ ከንብብ፣ ግዜኡ ብግቡእ ክውድብ እንድሕር ደኣ ክኢሉ፣ ደሓረይ እንዳተረድኦ እዩ ዝኸይድ። ስለዚ ኣብቲ መጀመርያ ኤሌመንተሪ ከለዉ ክሳብ ሳልሳይ፣ ራብዓይ፣ ሓምሻይ ቀጻሊ ምክትታል ደልዩ። ሽዑ ኣብ ጁኒየር ክበጽሑ ከለዉ ግን እንታይ ክትገብሩ? ባዕሎም ክሰርሑ ከም ዘለዎም፣ ባዕሎም ክከታተሉ ከለዉ፣ ታይም፣ ግዜኦም ኣብ ምንታይ የጥፍእዎ ኣለዉ፣ ምስ መን ይኸዱ ኣለዉ፣ እዚ እዩ። ድሓር እቲ ባህሊ ናይ ምንባብ፣ ኮፍ ናይ ምባል እንድሕር ደኣ ኣጥርዮሞ ጸገም ዘለዎም ኣይኮነን። ሕጂ ሳሮንስ ንምግናን ዘይኮነ፣ ኣብ ሻብዓይ ሻምናይ ክፍሊ ኣብ ጁኒየር ሲ ዓበይቲ መጻሕፍቲ ናይ ሃሪ ፖተር ኩለን ተን ሲሪየስ ወዲኣተን ሻምናይ ክፍሊ ከላ። ሓያል ኣንባቢት እያ። ሕጂ እዚ እንታይ ማለት እዩ? ኮፍ ኢሉ ሰብ እንድሕር ደኣ ክሰርሕ ክኢሉ፣ ካብ ሰብ ከይተጸበየ ባዕሉ ብናቱ ጻዕሪ እንድሕር ደኣ ስዒሩ ሲ ዘይዕወተሉ ምንም ምኽንያት የብሉን። ስለዚ መገዲ ኢኻ ተርእዮ እምበር፣ ምምሃር ምስትምሃር ናትካ እዩ፣ ናይ ባዕልኻ እዩ። ነጊርካዮ ጌርካዮ እውን ዘየብል ኣሎ። ስለዚ እሳ ድማ ንፍዕቲ ስለ ዝኾነት ኣብዚ ምምጻኻ ብጣዕሚ እየ ዝምስገን። በዚ ኣጋጣሚ እዚ ንወለዲ ሕጽር ኣቢልካ እንታይ ክትብል ትኽእል? ኦኬ፣ ኩሎም ወለዲ ዕዉታት ንክኾኑ ጻዕሪ እዩ። ምስ ወለድኻ፣ ምስ ደቅኻ ኣብ መንጎ ወላድን ውሉድን ጋግ ክህሉ የብሉን፣ ሚስጥር ድበሃል ክህሉ የብሉን። ሕማቕ ኹን ጽቡቕ ኹን ሼር ክትገብሮ ክትክእል ኣለካ። እዚኣ እያ እታ ዝዓበየት ነገራት። እንቋዕ ሓጎስ ኣዝና ነመስግን፣ የቐንየለይ። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ፣ ተሃኒና። ዮሃና፣ ዮሃና፣ ዮሃና። የቐንየለይ፣ ስመይ ስዩም ተኽለማርያም ይበሃል። ካብ ዲፓርትመንት ቨተርናሪ ሳይንስ ሕክምና ስነ እንስሳ ዲግሪ ፕሮግራም ማለት እዩ። ኦኬ፣ ከመይ ተወዲኡ ትምህርቲ ስዩም? ጽቡቕ፣ ምናልባት ምዕጻው ነይሩ እዮም መንጎ ናይ ኮሮና፣ ብድሕሪኡ ንዕኡ ድሕሪ ናይ ገለ ኣዋርሕ ጸኒሕካ ትምህርቲ ወሲድካ ክትምረቕ ከለኻ ኣዝዩ ዘሐጉስ እዩ ማለት እዩ። እታ ዓውዲ ተምሃርካላ እንታይ እንታይ እያ ተጠቓልል? ሕክምና ስነ እንስሳ እዩ። እቲ ሕክምና ስነ እንስሳ ከም ካልኦት ናይ ሕክምና ናይ ሰብ ተመሳሳልነት ኣለዎ። ንኣብነት ህዝባዊ ጥዕና ዝብል ኣሎ፣ ምስ ናይ ሰብ ዝተሓሓዝ ክፍሊ ስነ መጥባሕቲ ኣሎ፣ ክፍሊ ስነ ሕክምናዊ መድሃኒታት ኣሎ፣ ክፍሊ ስነ ፋርማሲ ኣሎ። ክፍሊ ስነ ናይ ሕርስን ጥንስን ናይ ወሲብን ሕማማት ኣሎ። ኩሉ ማለት እዩ፣ ንኩሉ የጠቓልል ማለት እዩ። እቲ ዝፈልዮ ናይ እንስሳ ናይ ሰብን ጥራይ እዩ። ሕራይ፣ ኮሌጅ ሕርሻ ሓመልማሎ ዘለዎ ዓይነት ትምህርትታት ከመይ ምገለጽካዮም ጥቕሞም? ኩሉ ግዜ ሕርሻ እንድሕር ደኣ ኣሎ ኮይኑ፣ ሓደ ሕርሻዊ ሳይንስ እንድሕር ደኣ ማዕቢልካ ሓደ ሃገር፣ ብኡ መንጽር ውሑስ ዝኾነ መግቢ፣ ውሑስ ዝኾነ ኣከባቢ ትሃንጽ ኣለኻ ማለት እዩ። ስለዚ ተራ ናይተን ሸሞንተ ዲፓርትመንታት ኣብ ኮሌጅ ኣዝዩ እዩ። ምኽንያቱ እንስሳ እንድሕር ደኣ ትብላ ኣለኻ ኮንካ፣ ሕክምና እንስሳ ከድልየካ እዩ። ፕላንትስ እንድሕር ደኣ ትብላ ኣለኻ ኮንካ፣ ፍሩታታት ዘመንጩ ክትብል እንድሕር ደኣ ኮንካ፣ ሄልዝ ዘለዎ ፕላንትስ ከተማዕብል ይሕግዘካ እዩ። ብድሕሩ ናብቲ ውሕስነት ዝሓለወ መግቢ እንድሕር ሒዝካ ናብ ውሑስ ህዝቢ ተብጽሖ ኣለኻ ማለት እዩ። ከም ተምሃራይ ኣብዚ ኮሌጅ ዘሎ መሳለጢ መምሃሪ ከመይ ምገለጽካዮ? ሕጂ እታ ዲፓርትመንት ንሕና ብPVSc ማለት ባችለር ቨተረናሪ ሳይንስ ዲግሪ ኢና ንውድእ ዘለና። ኣብዚ ሕጂ እዋን DVM ዶክተሬት ቨተረናሪ ሜዲሲን ማዕቢሉ ኣሎ። ምናልባት ሪሶርስስ ይሓጽር ክኸውን። ካብዚ ኮሌጅ ውጽእ ኢልና እውን ንወስድ ኢና ኮርሳት ከም ቪላጆ ናይ ስነ ምርምር ናይ እንስሳታትን ኣትክልትን ካልኦት ኩለን ድማ ከምኡ ትሪፕ ይወስዳ እየን። ብዓቕሙ ግን ዝያዳ ማለት ከም ኩሉ ገለ ላቦራቶሪ ኣብ ገለ ዓውዲ ብብዝሒ ክትርኢ ከለኻ ገለ ላቦራቶሪ ኣብ ገለ ዓውዲ ይውሕድ ትርኢ እምበር ደሓን እዩ ብመጠኑ። ሕራይ፣ ምስጢር ዕዉት ተምሃራይ እንታይ እዩ ትመስል? ኮሌጅ ክውዳእ ሓደ ተምሃራይ እንታይ ክገብር ኣለዎ? ኩሉ ግዜ ተራ ናይ እቲ ከባቢኻ፣ ተራ ናይ ስድራ ቤትካ እቲ ቀዳምነት እዩ። ምኽንያቱ ሓደ ራእይ ዘለዎ ፋሚሊ እንድሕር ደኣ ኮይኑ፣ እቲ ሰብ ባዕሉ እውን ራእይ ኣለዎ ማለት እዩ። ሓደ ዕዉት መንእሰይ እንድሕር ደኣ ክመጽእ ኮይኑ፣ ካብ ዕዉታት ፋሚሊ ግድን ማለት ዘይኮነ፣ ግን እቲ ከባቢ ይጸልወካ እዩ፣ እቶም ኣዕሩኽትኻ እውን ይጸልዉኻ እዮም፣ ዋላ እቲ ኮንዲሽን ከዓኒ ይጸሉ እዩ ማለት። ስለዚ እቲ መሰረት ካብቲ መባእታ ኢልና ንጅምሮ፣ ናይ ፋሚሊ፣ ናይ መማህራን፣ ናይ ኣዕሩኽ ቤተሰብ ጽልዋ ማለት እዩ። ብሓፈሽኡ እቲ ሓደ ሞዴል ሰብ ከዓኒ ክህሉ ኣለዎ ኣብ ከባቢኻ ወይ ኣብ ገዛኻ ማለት እዩ። እዎ፣ ሕጂ ብዙሕ ዕድላት ኣሎ። እቲ ተምሃራይ፣ ሕማቕ ተምሃራይ ዝበሃል የለን። ርእሱ ተዘይተጠቂሙሉ ሕማቕ ተምሃራይ ዝበሃል የለን። ግን ካብ ዓመት ናብ ዓመት እቲ ጻዕርታት እንዳሐየለ እንድሕር ደኣ ኸይዱ፣ እቲ ዝበለጸ ዕድላት እንዳረኸቦ ክኸይድ እዩ ማለት እዩ። ብብዝሒ ጸቕጢ ዘለዎ መጽናዕትታት ዘይኮነ ወይ ፍሪ ዝኾነ ኣካይዳ ዘይኮነ፣ ኣትሊስት ኩሉ መደብ ዝሓዘ እንተ ደኣ ኮይኑ ዘይዕወተሉ ኣብነት የለን ማለት እዩ። በዚ ኣጋጣሚ ዝተመስግኖም ኣካላት? ቀዳምነት ንስድራ ቤተይ፣ ንኹሎም ኣብ ግዜ ትምህርቲ፣ ትምህርቲ ሓያል እዩ፣ ሓገዝ የድልየካ እዩ። ንኹሎም ዝሓገዙና ኣካላት፣ ንመማህራን ካብ መባእታ ክሳብ እዛ ናይዛ ኮሌጅ ዕድለይ ዘጸበቑለይ ኩሎም፣ ኩሉ ማሕበረሰብ ዓለም፣ ንዓይ ጎኒ ኮይኑ ዘተባብዓካ ሰብ ዝያዳ ንሱ ምሳኻ ክሕጎስ ትጽውዕ ኣብዚ ዕለት እዚ ማለት እዩ። Thank you። የቐንየለይ። Thank you። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ፣ ተሃኒና። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ፣ ተሃኒና። ዮሃና፣ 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 ዮሃና። ሙሉእ ሽመይ ዓይሻ ኢብራሂም ኣሕመዲን ይበሃል። ኣብቲ ዝወዳእኩሉ ዓውዲ ከዓኒ ማሪን ባዮቴክኖሎጂ እዩ ዝበሃል። ኣብ ስነ ፍልጠት ባሕሪ እየ ወዲአ። ኣልሓምዱሊላህ ሎማዓንቲ እዚ ረቢ ነዚ ብምርኣየይ ብጣዕሚ ኣዝየ ከመስግኖ ይፈቱ። ድሕሪ ረቢ ከዓ ወለደይ ኩሉ እዚ ኩሉ ቃልሲ፣ እቲ ኩሉ ዘጋጥሞም ዝነበረ ብድሆታት ንድሕሪት ኣቢሎም ንቕድሚት ምሳይ ብምጉዓዞም ብጣዕሚ ኣዝየ ከመስግኖም ይደሊ። ካብ ቀዳማይ ክፍሊ ክሳብ ሕጂ ምሳይ ኣለዉ። ኩሉ ግዜ ትምህርቲ ካብ ገዛ እዩ ዝጅምር። ኣነ እኳ ዋላ ኒሕ ተሃለወኒ ኣብቲ ገዛ ዝከታተለኒ ሰብ፣ ትምህርተይ ከይዱ ከመይ ኣለኹ ትምህርቲ ዝርእየለይ ሰብ ተዘይህሉ ነይሩ፣ ኣብዚ ሎማዓንቲ ዝበጻሕክዎ ሎማዓንቲ ዝሪኦ ዘለኹስ ኣይምረኣኹን ማለት እዩ። ኣቶ ኢብራሂም ኣሕመዲንን ከዲጃ ዓሊን እንኻ ኣባሓጎይ ኣሕመዲን መሓመድ ኣዝየ ከመስግኖም ይፈቱ። እቲ ኩሉ ዝገብሩለይ ዝነበሩ ፋይናንሻል ይኹን ዋላ ፊዚካል ይኹን ዝሕግዙኒ ዝነበሩ ናይ ብሓቂ ኣብዚ ኣብጺሑኒ እዩ። ዝኾነ ከዓኒ ኣነ ንኸይሽገር ከምዚ ከምዚ ኢለ ንድሕሪት ምእንቲ ከይምለስ ኩሉ ነገር ኣቐዲሞም ይቕርቡለይ እዮም ነይሮም። ኩሉ ብቕሩብ ነገር እየ ዝኸይድ ነይረ። ካብ ዓሰብ መጺኻ ትምህርቲ ኣብዚ ብምቕጻል፣ ስፔሻሊ ከኣ በቲ ናይ ብሄራውነት ርኢኻ ኣዝዩ እዩ ዘሸግር። ግን እዚ ኩሉ ብድሆታት ንድሕሪት እንዳገበሩ ምእንቲ ኣነ ከምዝን ከምዝን ከይብል ናብዚ ዘብጽሑኒ ወለዲ ኣዝየ እየ ዘመስግኖም። መንግስትን ህዝብን ከዓኒ እቲ ዝሃቡና ዕድልና ከዓኒ ኣዚና ከነመስግኖም ንፈቱ። ኢንሻላህ እቲ ዝተምሃርናዮ ኣብ ግብሪ ክንሰርሓሉ ይፈቱ። And special congratulation ከዓ ነዞም ማሪን ኮሌጅ፣ ብዚ ኩሉ ካብ ኮሌጅ ናብ ኮሌጅ ብምምፃእ ቀሊል ነገር ኣይኮነን። ምስቲ ሓድሽ ተምሃሮ፣ ሓደሽቲ መምሃራን፣ ሓድሽ ህይወት ኣቲኻ እቲ ኩሉ ዘጋጥመና ዝነበረ ብድሆታት ከይዓንቀፈና ኣብዚ ምብፃሕና ስፔሻል ዮሃና እዩ ክብሎም እፈቱ ማለት እዩ። ኣብዚ ዘለናዮ ኢንሻላህ ከዓኒ ካብ ብሕጂ ንፅቡቅ ክንቅፅል። የቐኒለይ። ተምሃራይ ዕዉት ኮይኑ ክወፅእ እንታይ ክገብር ኣለዎ ትብሊ? እንታይ እንታይ ከማልእ ኣለዎ? መጀመርታ ሓደ ዕላማ ክህልወካ ክኽእል ኣለዎ። ኩሉ ግዜ ዕላማ ተለካ ኒሕ ይሕዘካ። ናይ ተወዳድርነት መንፈስ ከዓ ክህልወካ ክኽእል ኣለዎ ማለት እዩ። እንዲ ከዓ ኩሉ ነገራትካ ፕላን ጌርካ ክትከይድ ኣለካ። ኩሉ ግዜ ትምህርቲ ጥራሕ ሒዘ ክኸይድ እየ ክትብል የብልካን። Which is ምስቲ ትምህርቲ ጉዳያትካ ከዓኒ ምስቲ ሰብ ምሳኻ ዘሎ ማሕበራዊ ህይወትካ እንዳካየድካ ካብ ኮሌጅ ትምህርቲ ጥራይ ኣይኮንካን ትቐስም። ምስቲ ብሓንሳብ ምንባርካ እውን ናይ ማሕበራዊ ህይወት ገለገለ ነገራት ትቐስሞ ኣሎ ኣብ ህይወት ዝጠቕመካ። ኤንድ ከዓኒ ፅቡቕ መዘና ጌርካ ምስቲ ምዝንጋዕካ ናይ ምዝንጋዕ ግዜኻ ናይ ትምህርቲ ግዜኻ ፈሊኻ። ኤንድ ከዓኒ ሓደ ሰብ ዝኾነ ዘይጋገ ሰብ የለን። ትጋገ፣ ትዕረ፣ ጌጋ ክገብር ከሎ ኣብቲ ጌግኡ ክኣምን፣ ክእረም፣ ምስ ነብሱ ክላዘብ ክኽእል ኣለዎ። ኣትሊስት ኣብ ሓደ መዓልቲ ሲ ዝተምሃርካዮ ከዓኒ ኣብቲ ክላስ ተማሂርካ ምስ መፅኻ ዓፂኻ ምድቃስ ዘይኮነ ተንብቦ። ሽዑ ካብታ ክላስ ወፂኻ ገዛኻ ዕርፍ ኣቢልካ ድሕሪ ምሳሕ ደቂስካ ዋላ ሰዓት 4 ተንብባ እኽልቲ እያ ማለት እዩ። ድሓር ኣብቲ ግዜ ፈተናስ ሸበድበድ ኣየድልየካን እዩ። ሞስትሊ ግን እንታይ ይረአ፣ ፈተና ክመፅእ ከሎ መፅናዕቲ ይጅምር፣ ኩሉ ሽዑ እዩ ከብል ዝደሊ። እሱ ሕጂ ከምዚ የርክበሉ ኸውን እንዳበለ እንዲ ከዓ ምስቲ ክላሳት ፃዕቂ ዘሎ ቀትሪ መፂኻ ድቃስ ጥራይ ዝረኣየካ፣ እንዲ ከዓ ሰዓት 4 ተሲእኻ ምስቲ ገለ ናብዝን ናብዝን ክትብል ኣይጥዕመካን እዩ። ግን ግዜኻ ንእሽተይ ግዜ ፈሊኻ ከተንብብ ፅቡቕ እዩ። ነቲ ኣብ ክላስ ዝተምሃርካዮ ጥራይ ዘይኮነ ከዓኒ ነቲ ናውሌጅ ናትካ ኩሉ ግዜ ትምህርቲ ባሕሪ እዩ፣ which is ሃብቲ እዩ ከዓ። ንኸምኡ ካብቲ ክላስ ካብቲ መምህርካ ዝቐሰምካዮ ጥራይ ዘይኮነ ሞር ሪፈር ተጌርካ ከዓ ብዙሕ ክትፈልጥ እሞ በቲ ናይታ ዝተምሃርካዮ ነገር እታ መምህር ዝመሃረካ ጥራይ ዘይኮነ ብኩሉ መንገዲ ክትገልፆ ከም ትኽእል ተጌርካ ብከምዚ ክትዕወት ትኽእል ይብል። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ፣ ተሃኒና። ዮሃና፣ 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 ዮሃና። ተሃኒ፣ ተሃኒ፣ ተሃኒና፣ ተሃኒ፣ ተሃኒ፣ ተሃኒና። ዮሃና፣ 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 ዮሃና። ክቡራትን ክቡራን ሰማዕትና፣ ንወግዓዊ ጽምብል ስነ ስርዓት መመረቕታ ተምሃሮ ኮሌጅ ሕርሻ ሓመልማሎ ዝድህስስ ጸብጻብ ኢና ከነቕርብ ጸኒሕና። ስለምክታልኩም ኣዚና ነመስግን። ንኹልኹም ተመረቕቲ ዓመት 2021 እንቋዕ ሓጎሰኩም እንዳበልና መደብና ኣብዚ ይዛዝም። ኣብ ገርሰት ኣባዳሚ፣ ካብ ባንኮ ኣራዊት ባንኮ።